ሰላም ክቡራት ተኸታተልቲ እዛ ቪድዮ፣ ንሎሚ ብዛዕባ ኦቲዝም ስፔክትረምን ምልክታቱን ክንርኢ ኢና። ኦቲዝም ዘለዎም ህፃውንቲ ወይ እውን ሰባት ዘርእይዎም ምልክታት ምስ ንርኢ፣ ዘይተለምደ ክመስሉ ዝኽእሉ ባህርያት ወይ ድልየታት ኣለዎም። ብፍላይ ኣብ ንኣሽቱ ኣስማቶም ተጸዊዖም ግብረ መልሲ ኣይህቡን። ዝተገደበ ወይ ተደጋጋሚ ባህርያት ከምኡ እውን ድልየታት ኣለዎም። መጻወቲ ወይ ካልእ ነገራት ይሰርዑ እሞ ብንኣሽቱ ለውጥታት ይርበሹ። ቃላት ወይ ሓረጋት ደጋጊሞም ይጽውዑ ወይ ይጥቀሙ። ኣብ ነፍሲ ወከፍ ግዜ ብተመሳሳሊ መንገዲ ወይ ኣገባብ መጻወቲ ክጻወቱ ይደልዩ። ንኣብነት ኣብ ገለ ክፋላት ናይቲ ዝጻወትሉ ዘለዉ ከም መኪና ይኹን ካልኦት መጻወቲ ነገራት ኣተኩሮ ወይ ኣድህቦ ይገብሩ። ንኣብነት ኣብ መንኮርኮር ናይ እታ ዝጻወቱላ ዘለዉ መኪና ብፍሉይ ናብኡ የተኩሩ ማለት እዩ። ጸቕጢ ወይ ካብ መጠን ንላዕሊ ጭንቀት ከኣ ይህልዎም። ዝተወሰኑ ልምድታት ክኽተሉ ተደጋጋሚ ምንቅስቓስ፣ ኣእዳዎም ይወዛወዙ፣ ኣጻብዕቶም እውን ይጭብጡ ወይ እውን ኣካላቶም እውን ከንቀጥቅጡ ይኽእሉ። ኣብ ኣገባብ ድምጺ፣ ጨና ምልላይ፣ መልክዕ ፍሉይ ወይ ዘይተለምደ ግብረ መልሲ የርእዩ። ከም ተወሳኺ ካልኦት ባህርያታት እንተ ደኣ ርኢና ድማ ምድንጓይ ክእለት ናይ ቋንቋ እቲ ፍሉጥ እዩ እዚ። ማለት ኣብ ምንጽጻር ምስቲ ናይ ክሊ ዕድመ ዘለዉ ህጻናት እንተ ደኣ ርኢና ዝደንጎየ ክእለት ናይ ቋንቋ ኣለዎም። ምድንጓይ ናይ ምንቅስቓስ ክእለት ወይ ናይ ስፖርት እውን ኣለዎም። ምድንጓይ ናይ ምዕባለ ኣእምሮ ወይ እውን ኣብ ትምህርቲ እውን ትሑት ክእለት ክህልዎም ይኽእል። ልዕሊ ዓቐን ምንቅስቓስ ወይ እውን ትኹረት ዘይብሉ ባህርያት እውን የርእዩ። ኣብ ተረርቲ ነገራት ከም መንደቕ ዝኣመሰለ ከዓ ብርእሶም ክሃርሙ ከምኡ ዘጋጥሙ ባህርያት እውን ኣለዉ። ዘይተለምደ ኣመጋግባን ድቃስን እውን ክህልዎም ይኽእል። ዘይተለምደ ስምዒት ወይ ግብረ መልሲ እውን ክህልዎም ይኽእል። ንኣብነት ዝሕጉስ ዘይክሕጉሶም ይኽእል ወይ እውን ዘጨንቕ ብዙሕ ስምዒት ዘይከርእዩሉ ይኽእሉ ማለት እዩ። ኣብ ገለ ፍርሒ ዘይምህላው ከርእዩ ከለዉ፣ ኣብ ገለ ከዓ ካብ ትጽቢት ዝግበሩ ንላዕሊ ፍርሒ ከንጸባርቑ ይኽእሉ። ኣውቲዝም ዘለዎም ህጻናት ኩሎም ካብዞም ኣብ ላዕሊ ተጠቒሶም ዘለዉ ባህርያት ክህልዎም ወይ ዘይክህልዎም እውን ከም ዝኽእል ምፍላጥ ኣገዳሲ እዩ። ጠንቂ ናይ ኣውቲዝም ንጹር ኣይኮነን። ይኹን ደኣ እምበር ከባብያውን ጀነቲካዊ ማለት ካብ ተወርሶ ካብ ስድራ ናብ ቆልዑ ክመሓላለፍ ከም ዝኽእል ይፍለጥ። ይኹን ደኣ እምበር ኣውቲዝም በዞም ዝስዕቡ ኣይመጽን እዩ። ንኣብነት ሕማቕ ኣተዓባብያ ወይ እውን ክታበት፣ ከምቲ ብዙሕ ዝበሃል ናይ ንፍዮ ወይ ጽግዒ ወይ ሩቤላ ክታበታት ኣውቲዝም የመሓላልፉ ዝበሃል ኣይኮነን። ክታበት ኣውቲዝም ክመሓላለፍ ኣይክእልን እዩ። ምርመራ ኦቲዝም ስፔክትረም እንታይ እዩ እንተ ደኣ ኢልና፣ ምፍላጥ ኦቲዝም ስፔክትረም ከቢድ እዩ። እቲ ከቢድ ዝገብሮ ድማ ከምቶም ካልኦት ዓይነታት ሕማማት ምርመራ ደም፣ ከም ምርመራ ደም ዝኣመሰሉ ሕክምናዊ ምርመራ ስለ ዘየለ፣ ሓካይም ናይቲ ህፃን ምዕባለ ታሪኽን ባህርን ብምርኣይ እዮም ምርመራ ዝገብሩ። ምፍላጥ ኦቲዝም ብዙሕ ወይ ሓያሎ ስጉምትታት እዩ ዘጠቓልል። ከም ውፅኢቱ ድማ ኣብ ገለ ህፃውንቲ ከይተለልየ ንነዊሕ ክሳብ ዝዓብዩ ከይተፈልጡ ክፀንሑ ይኽእሉ ማለት እዩ። እዚ ምድንጓይ እዚ ድማ እቲ ዘድልዮም ሓገዝ ብኣግኡ ዘይክረኽቡ ይኽእሎም ማለት እዩ። ዝግበሩ ዓይነታት ምርመራታትን ሓገዛትን ምስ ንርኢ፣ ባህርያዊ፣ ምዕባላዊ፣ ትምህርታዊ፣ ማሕበረ ዝምድናዊ፣ ፋርማኮሎጂካዊ ከምኡውን ስነ ልቦናዊ ሓገዛት ኣለዉ። ሓደ ብሓደ ምስ እንሪኦም፣ ምዕባላዊ ክእለታት እዚ ኣብ ምምዕባል ቋንቋ ብፍሉይ ዘተኩር እዩ። ከምኡውን ኣካላዊ ክእለት፣ ዝበዝሕ ዝውቱር ፍወሳ ምዕባለ ኦቲዝም ዘለዎም ሰባት ዘረባን ቋንቋን እዩ። እቲ ፍወሳ ዘረባን ቋንቋን ነቲ ሰብ ኣብ ዘረባን ቋንቋን ዘለዎ ርድኢትን ኣጠቓቕማን ንምምሕያሽ ይሕግዝ። እዚ ብሞያዊ ፍወሳ ብዝተኻእለ መጠን ነጻ ኮይኑ ንኽነብር ክሕግዞ ይኽእል ማለት እዩ። ንኣብነት ክእለት ምኽዳን፣ ምብላዕ፣ ምሕጻብ፣ ምስ ሰባት ዝህልዎ ምትእስሳር ከጠቓልል ይኽእል። ወለድን ወሃብቲ ኣገልግሎት ትምህርትን ቅድመ ቆልዑን ወይ ናይ ህፃናት ቤት ትምህርቲ ኣብ ምክትታልን ምዕባለን ናይዚ ህፃን ክሳተፉ ይኽእሉ። ናይ ምፅራይ መሕተቲ ፎርም ኣሎ። ነዚ ብምምላእ ከዓ ውላድካ ምስ ተመሳሳሊ ክሊ ዕድመ ዘለዎም ህፃናት ዘነፃፅር መፅናዕቲ ብምግባር ብዛዕባ ሕቶታት ናይ ቋንቋ፣ ምንቅስቃስ ክእለት፣ ኣተሓሳስባን ከምኡውን ብዛዕባ ባህርያትን ስምዒታትን ክሓቱኻ ይኽእሉ። እዚ ሓኪም ወይ ነርስ ብዛዕባ ታሪክ ስድራ ቤት እውን ክሓትት ይኽእል እዩ። ብዛዕባ ኣባላት ስድራ ቤትካ ዘለዎም ናይ ትምህርቲ ወይ እውን ናይ ኣእምሮ ፀገም ወይ እውን ኣቓልቦ ምጉዳል ምስ ዝህሉ እውን ክሓቱኻ ይኽእሉ ማለት እዩ። ካልእ ትምህርታዊ ሓገዝ እውን ኣሎ። እዚ ንኣውቲዝም ዘለዎም ሰባት ኣብ ቁኑዕ ስእላዊ ትምህርትን ሓገዝ ዝተመርኮሰ እዩ። መምሃራን ንምትዕርራይ ኣካዳሚያውን ካልእ ውፅኢታትን ንምምሕያሽን ዝሕግዙ መንገድታት ይህብ። ንኣብነት መዓልታዊ ልምድታት ክፅሕፉን ክስእሉን ኣብ ንፁር ርእይቶ ከቕርብ ይኽእል። መምሃራን ኣብ ምምሕያሽን ምምዕባልን ውፅኢት ናይቶም ኦቲዝም ዘለዎም ሰባት ከዓ ክሕግዙ ይኽእሉ ማለት እዩ። ተወሳኺ ፋርማኮሎጂካዊ ሓገዛት እውን ኣሎ። ገለ መድሃኒታት ምስ ኦቲዝም ዝረኣዩ ምልክታት ዝፍጠሩ ንምሕካም እውን ክሕግዝ ይኽእል እዩ። ንኣብነት ኣብ ናይ ምድቃስ ፀገም ዘለዎም ከምኡ እውን ኢድ ዝነኽሱ ካልእ ንኣካላቶም ክሃስስ ዝኽእል ሽግራት ከስዕቡ ዝኽእሉ ባህሪ ዘለዎም ህፃናት መድሃኒታት ብምውሳድ ነቲ ፀገማት እውን ክቃልሎ ይኽእል ማለት እዩ። ብተወሳኺ እውን ስነ ልቦናዊ ሓገዛት ኣሎ። ናይ ኣእምሮኣዊ ኣገባባት ኦቲዝም ዘለዎም ሰባት ጭንቀትን ካልእ ናይ ኣእምሮ ጉዳያትን ክፃወሩ ክሕግዞም ይኽእል። ኣብነት ፍወሳ ምፍላጥ ባህርያት ወይ CBT ኢልና ንፅውዖ ሓደ መንጎ ሓሳባት ስምዒታትን ዘሎ ባህርያት ምትእስሳር ምፍላጥ ዘተኮረ ስነ ኣእምሮኣዊ ኣገባብ እዩ። ኣብ እዋን CBT ወይ ፍወሳ ምፍላጥ ባህርያት ሓደ ክኢላ ቴራፒስት ነቲ ህፃን ይኹን ነቲ ዓብዪ ምስ ስድርኡ ብምዃን ዕላማታት የለልዩ እሞ ብድሕሪ እቲ ሰብ ብዛዕባ ኩነታት ከመይ ገይሩ ሓሳቡ ከም ዝቕይር ነቲ ኩነታት ክህቦ ዝግባእ ግብረ መልሲ ኣብ ምቕያርን ብሓባር ኮይኖም ክሰርሑ ይኽእሉ ማለት እዩ። ኣብ ዝመፅእ ብካልእ ቪድዮ ክሳብ ንራኸብ፣ ባይ።